ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ኣብ ናይ ሎሚ ትሕዝቶና እምበኣር ሓምሻይ ክፋል ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ራብዓይ ክፋል ትሕዝቶ ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር፣ ሙሴ ባርባ ምስ ባዕሉ ዝሃነጾም ገጸ ባህሪ ክሰማማዕ ከም ዘይከኣለን እቶም ባዕሉ ዝፈጠሮም ገጸ ባህርያት ክምእዘዝዎ ብዘይምኽኣሎም ከም ዘንጸርጸረን፣ ብኻልእ ወገን ሙሴ ካብ ክልተ ፍቑራት መጻምድቲ ዝተወልደ ከም ዝኾነ፣ እንተኾነ ግን ኣብ መንጎኦም ብዝተፈጥረ ናይ ሓሳብ ፍልልይ ዘኽቲሙ ከም ዝዓበየን ኢና ተኸታቲልና ነይርና። ሓምሻይ ክፋል ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር ትስዕብ። ሙሴ ባርባ ነዚ ዛንታ ስለ ዝፈልጥ እዩ ንወለዱ እንክዝክር ክሓት እናበለ ዝሰምዮም። ከም ርድኢቱ ወለዱ ብነብሰ ፍትወት ከም ዝኸሓድዎ እዩ ዝኣምን። ንዕኡ ረሲዖም በዚ ናይ ባዕሎም ርድኢት ኣብታ ጸባብ ገዛ ራሕሪሖም ብኽሕደት ከም ዝተዓዝሩ። ሙሴ ባርባ ኣብ ገለ ካብ ጽሑፋቱ ከምዚ ኢሉ ኣስፊሩ ኣሎ። ዝኾነ ፍጡር ወዲ ሰብ ብድላይ ወላዲኡ እዩ ናብዛ ዓለም ዝመጽእ። ብምርጭኡ ነዛ ዓለም ከይነገዳ ብምርጫ ወለዱ ክኸይድ ይቕሰብ። ክሳዕ ዓቕሚ ኣዳም ዝበጽሕ ገና ተኣላዪ ወለዱ እንከሎ ዝተበደለ ግን በየናይ ሕጊ እዩ ክኸስስ? ንርውየት ፍቕሮም ወሊዶም ናብ ሌጣ ዓለም ክድርብዩኻ ግን ዘይግለጽ ሓጢኣት እዩ። ሙሴ ባርባ ኣብ ናይ ላምፓ ፔርሙዝ ቅድሚ ቅልስ ምስ ድርሰቱ ምጅማሩ ንመነቓቕሒ ክኾነ ኢሉ ዝሰኽተቶ በራድ ሻሂ ረዳኢ ምስ ሰኣነ ክግዕር ጀመረ። መኽደን በራድ ዝገረረ ማይ ብዝፈጠረሉ ሃፋ ቃዕቃዕ ዝብል ድምጺ ኣድሃየ። እዚ ድምጺ እዚ ድማ ንሙሴ ባርባ ካብ ቅልስ ኣእምሮን ገጸ ባህርን ናብ ንቡር ዝመለሶ። ኣብቲ በራድ ንዝፈለሐ ማይ ቀጠፉ ወሲኹ ናብ ሻሂ ቀየሮ። ልዕሊ ናይ ጉልበት ሃልኪ ብየእምሮ ተህልኾ ከም ዝዛይድ ዝምስክር ሓቂ ብኾፉ እንከሎ ድኻም ተሰምዖ። ኣጣጢሑ ኮፍ ብምባል ዓለባ ልቢ ከየንበረ ሻሁ ፊት ክብል ጀመረ። ኣብዛ ህሞት ናይ ሻሂ ግዜኡ እውን ንየእምሮኡ ካብ ዕላል ስእለ ኣእምሮ ኣየናግፎን እዩ። ካብ ጽሕፈትን ምንባብን ኣብ ዝገላገለሉ የእምሮኡ ብዘቢብ እዩ ዝበሓት። ዘቢብ ተስፋይ እታ ን2 ዓመታት ብፍቕሪ ዝሓበረቶ ዓይነ ስውርቲ፣ እታ ብርሃን ዓለም ፈጺማ ሪኣ ዘይትፈልጥ፣ ውሽጣ ግን ብብርሃን የዕለቕሊቑ ብርሃን ዝመጠወትለይ ዝብላ ዘቢብ። ዘቢብ ድምጺ መኪና ምስ ሰምዐት ወላዲኣ ከም ዝመጸ ገመተት። ብምድህሳስ ኮቦርታ ተኸዲና ኣብ ዓራታ ኮይና ከተንብቦ ዝጸንሐት ብሬል ኣብ ትሕቲ መተርኣሳ ቀርቂራ የእዛና ንምጽንታው ድልዋት ገበረተን። ድልውነታ ንሰናይ ኣይኮነን። ድልውነታ ነቲ ዝለመደቶ ግን ንውሽጣ ዝቐናጥሳ ሕማቕ ቃል ወላዲኣ ሰሚዓ ከም ዘይሰምዐት ዝገብር ሓይሊ ፈጣሪኣ ሕሹኽ ክብላ እዩ። ወላዲኣ ብገበታ ብድዓውን ኣነዋርን ቃላት ክዝልፋ፣ ንሳ ድማ ሕሹኽታ ፈጣሪኣ ክትሰምዕ፣ ካብ ኣብ ቀረባኣ ዘሎ ድምጺ ነቲ ኣብ ውሽጣ ዘሎ ብጸሎት ክትሰምዖ ኣጸናናዒ ድምጺ ክትሰምዕ። ኳዕኳዕ ዝብል ናይ ጓል ኣንስተይቲ ጫማ ዝፈጠሮ ድምጺ፣ መኪና ካንሸሎ ኣትያ በሪ መእተዊ ውሽጢ ገዛ ቃዕ ኢሉ ድሕሪ ምድማጹ፣ ኣብ መሽረቢ እዛና ምስ ሰቶኸ፣ ከይተረድኣ ትልሚ ሓሳባ ወንዚፋ፣ "ተመስገን ፈጣሪ" በለት። እቲ ድምጺ ጫማ ናይታ ዘይትፈልጣ ጋሻ ነቲ ቤትን ንዘቢብን ሩፍ ዘብል ጥዑም ብስራት እዩ ነይሩ። ወላዲኣ ንብሕቱ እንተመጺኡ ክትዝክሮ እውን ዘይትደሊ ነገር እዩ ኣብ ልዕሊኣ ዝፍጸም። ዘቢብ ካብ 30 ዓመት ሰለስተ ዝወሰኸት ሄዋን እያ። ልዕሊ ሰለስተ ዕቑድ ጌራ ንቡር ዘይምፍታና፣ እቲ ኣውራ ምኽንያታዊ ዝገብሮ ዑረት የዒንቲ ምስኣ ዝተፈጥረ መፋጥርታ እዩ። ዝኾነ ፍጡር እንክውለድ ንቡር ኮይኑ ብርሃን ዓለም ክርኢ ዕድሎት እዩ። ሳሕቲ ግን ብርሃን ዓይኒ ተነፊግዎ ዝውለድ ኣይሰኣንን። ዘቢብ ሓንቲ ካብቶም እቲ ዕድል ዝመኸነ እያ። ንሳ ግን ንተፈጥሮኣ ዕጫ ኩሉ ምዃኑ እያ እትኣምን። እዚ እምነት ግን ብወዝቢ ወይ እውን ብርድኢት ዝተቐበለቶ ዘይኮነ፣ ንዘይነበረቶን ዘይረኣየቶን ህላዊኡ ክትኣምነሉ ዘይሕሰብ ስለ ዝኾና። ሰባት ኣብ ጥቓኣ ኮይኖም ብርእየት የዒንቲ ንነገራት ክገልጽዎ እንከለዉ ድንግርግር እዩ ዝብላ። ዋላ እኳ ምስ ግዜን ትምህርትን ህላወ የዒንቲ እንተረዓመቶ፣ ንዓኣ ግን ስንክሳር እዩ። መሳኹቲ የእዛና እቲ ንየእምሮኣን ዓለምን ዘራኽብ ባብ ምዃኑ፣ ንፈጣሪ ምልእቲ ሰብ ንምዃን ጸጋ የእምሮኣ ክትጥቀመሉ ዘርሓዎ ምዃኑ እያ ተመስግን። ዘቢብ እልቢ ዘይብለን ኣዴታት ከም ዘዕበያኣ ድሒራ እያ ልቢ ምስ ቋጸረት ፈሊጣቶ። እተን ከም ኣደ ዝቀባበላላ ናይ ስጋ ኣዴታት ዘይኮና፣ ብገንዘብ ተቖጺረን ዘዕበያኣ ዝነበራ እየን። ኣደይ እትብላ ኣደ ዝኾነታ ፈልያ ከተለልያ ከይገመተት ዓብያ፣ ካብ ሕቑፊ ናብ ሕቑፊ እናተናጠረት፣ ምስ ብየዒንታ መልክዐን ዘይትርእየን ኣዴታት፣ ሓንቲ ኣብ ዕምራ ሙሉእ ድምጻ ፈልያ ዘዕለለታ ኣደ ትብላ ግን ነይራ እያ። ሰይትቲ እሙን እትብሎ ዓርኪ ኣቦኣ ዝኾነ ኣቶ ኣበራ ወዲ ግራዝማች ዝኾነት ወይዘሮ ኣበባ ረዳ። ንዘቢብ ድምጽን ሽታን ወይዘሮ ኣበባ ከም ወላዲታ ኮይኑ እዩ የዕብይዋ። መቐረት ኣደ ሕልፊ ኩለን በብዓመቱ ዝተኸናኸናኣን ፍቕረን ዝለገሳላን ወይዘሮ ኣበባ ከይኮላለፈት ቀሚሳቶ። ዘቢብ ልቢ ቋጺራ ወይዘሮ ኣበባ ሰይቲ ዓርኪ ወላዲኣ ምዃነን ምስ ፈለጠት እውን ውሽጣ ክቕበሎ ኣይከኣለን። ኣጢዓ ቅርበተን እናፈለጠት እንከላ፣ ወይዘሮ ኣበባ ወላዲታ ካብ ማህጸነን ጭሕፍንጭሕ ኢለን ዝወለድኣ ኣዲኣ ምዃነን እዩ ውሽጣ ዝነግራ። እቲ ሓይሊ ውሽጢ ካበይ ዝፈለቖ ምዃኑ ንዘቢብ እውን የስተንክራ እዩ። ግደ ሓቂ ግን፣ ወይዘሮ ኣበባ ኣብ ልዕሊ ዘቢብ ዘርኣየኦ ኩልንትናዊ ፍቕሪ፣ ሕልፍታ ዝወለደት ኣደ ንውሉዳ ተርእዮ ፍቕሪ እዩ ነይሩ። እንተነውሐ ኣብ ሳልስቲ ዘቢበይ ዝብል ድምጸን ከስምዓ ኣለወን። እዚ ድምጺ ብተግባር ዝተሰነየ እዩ። ሕቑፍ ኣቢለን ይስዕምኣን፣ ተግባረ ርህረቲ ወላዲት ብፍቕሪ ኣካላት ይደስስኣን። ምስ ንውሓት ግዜን ዕድመ ዘቢብ ተደሚርዎ፣ ወይዘሮ ኣበባን ዘቢብን ካብ ወላድን ውሉድን ተወሳኺ መሓዙትን ኢሂን ሚሂን መባህልትን እየን በጺሐን። ብዛዕባ ሓፈሻዊ ህይወተን ነጻ ኮይነን ጉጂ ምብላ፣ ወይዘሮ ኣበባ ንዘቢብ ሓንቲ ኣደ ንጓላ ትልግሰላ ማዕዳ ብወኒ የስንቓኣ። ዋላ ስንክልቲ ትኹን ጓል ክትኮኖ ዝግባእ ምኽሪ ወላዲት ዘቢብ ካብ ወይዘሮ ኣበባ ረኺባቶ። ኣብ መንጎ ወይዘሮ ኣበባን ዘቢብን ግን ውሽጠን ዝሓቄን ኣሎ። ክልቲኤን ኣብ ውሽጠን ዝሰተርኦ ዕቋር ምስጢር። እታ ሓንቲ ነታ ሓንቲ ዘይነገረታ፣ ንንፋስ ዘይሃብኦ፣ ውሽጠን ዘቑሰለን ነናሻዕ ዝጎድአን ቁስሊ ውሽጢ። ዘቢብ ወላዲታ ንዓኣ ክትሓርስ ከም ዝሞተት እዩ ብዕሊ ተነጊርዋ። ወላዲያ ኣቶ ተስፋይ ድማ ድሕሪ ሞት በዓልቲ ቤቱ ካልእ ሰበይቲ ከየእትዉ ሕሩመይ ከም ዝበለ። እዚ ኸውን ሓቂ ዝበሃል ዋላ እኳ ካብቶም እትኣምኖም ስድራ ኣቶ ኣበራን ወይዘሮ ኣበባን ብተደጋጋሚ ትሰምዖ እያ። ምስ ተግባር ወላዲኣ ከተላፍኖ እንከላ ግን ናብ ሓቂ ዝቐርብ ኣንፊ ትስእነሉ። ዘጋጠመ ሓቂ እንተትጸውየሉ፣ እቲ ትበሃሎ ሓቂ ዘይምዃኑ ብርግጽ ከም ዝንገረያ ውሽጣ ዝነግራ። ተግባርን ባህርን ወላዲኣ ኣጢዓ ስለ እትፈልጥ፣ ዘቢብ ስቱር ቁስላን ንወይዘሮ ኣበባ ክትነግረን ክንደይ ግዜ ትንዕ ዘይበለት። ንምዝራቡ ስለ ዝዓርዓራ ግን ቁስላ ሓቢኣ ምስ ገበታ ቃንዛ ፈውሳ ክትሓብእ ትመርጽ። ሓባእ ቁስሉ ሓባእ ፈውሱ ምዃኑ እናፈለጠት። ወላዲ ዘቢብ ኣቶ ተስፋይ ከም ነጋዳይ እዩ ዝፍለጥ። ሓንቲ ኣብ ማእከል ሹቕ እትርከብ ድኳኑ ካብ ባዕሉ ዘካይዳ ብሰራሕተኛታት ተዓሞ ይብርክት። ንንግዲ ዝኸውን ዓቕሊ ከም ዘይብሉ ብዙሓት ፈለጥቲ እዮም ዝዛረቡ። ንሱ እውን ኣማራጺ ከም ዝሰኣነሉ እምበር ሸውሃት ንግዲ ከም ዘይብሉ ኣፉ ርሒቑ እዩ ዝዛረብ። ተስፋይ ኣብ ኣስመራ በዓል ድጉል ወልፊ እዩ። እዝኒ ንዋናኣ ጓና እያ ከም ዝበሃል፣ ንሱ ዝበሃሎ ብዙሕ፣ ኣብ እዝኑ ዝበጽሕ ግን ንጣር እዩ። ቀንዲ ኣብ እዋኑ ማእከል ሕሜታ ዝገበሮ ንኣቶ ተስፋይ እንተ ነይሩ፣ ድቦላ ዝኾነ ንዋታዊ ሃብቲ እዩ። ምኽፋት መሸጣ ክዳውንትን ሳእንን ድኳን፣ ከምኡ እውን ምሽማት መንበሪ ኣባይቲ። እዚ ለውጢ እዚ ነቲ ኣብ ግዜ ንእስነቱ ከም ሓለዋ ነብሲ ማለት ጋርድ ደድሕሪ ደቂ ሃብታማት ዞኽዞኽ ምባል ጥራይ ልሉይ ዕዮኡ ዝነበረ መንእሰይ ተስፋይ ኣብ ዓይኒ ኣእትይዎ እዩ። ኩሉ ዝረኣየን ዝሰምዐን መን ብተስፋይ ዘይተዛረበን ዘየጉረምረመን። ተስፋይ ግን ዝፈጠረሉ ስክፍታ ፈጺሙ ኣይነበረን። ብባህሪኡ ንነገራት ሸለል እናበለ ንስጋዊ ባህትኡ ንምርዋይ ጥራይ ዘድህብ ፍጡር እዩ ነይሩ። ከይብሉኒ ኣብ ኣእምሮ ተስፋይ ፍጹም ቦታ ዝበሃል የብላን። ዘይግዳድ እዩ ነይሩ እቲ ካልኣይ ቅጽል መጸውዒ ሽሙ። ሶኒ ድኻ በተኽ ዝነበረ ሰሉስ ሃብታም እንተተባህለ ንመን ዘየዛርብ? ተስፋይ ሎተሪ ከይሓኸኸ ድብ ዝበሎ ጸጋ ንኹሉ ዘዛርብ ክዱን ምስጢር እዩ። ሱር ምንጪ ሃብቱ ኣባይ ከየለለዮ ተስፋይ ካልኣይ ጫሌዳ መዛረቢ ጉዳይ ፈጺሙ። ኣዲኣ ደርብያትለይ ከይዳ ዝብላ ህጻን ኣብ ቤቱ ከም ዘላ ብንፋስ ስልኪ ናብ ሙሉእ ኣስመራ ተነዝሐ። ኩለንትናዊ ለውጢ ተስፋይ ኣገራምን ምስጢርን ነይሩ። ሓደ ሸቕለት ተዋፊሩ ንጣር ሳንቲም ብደሞዝ ተቐቢሉ ዘይፈልጥ ሰብ ሃብትን ውላድን ከም ማና ድብ ክብሎ መዓስ ዘየሐሚ ኮይኑ። ነገር ተስፋይ ኣብ እዋኑ ኣውራ መዛረቢ ኣርእስቲ እኳ እንተነበረ፣ ምስ ግዜ ግን ከምቲ ስግኡ ብፍልሖ ዝተበልዐ ነብሲ ኣስከሬን ጥራሕ ሒዙ ዝተርፍ፣ ጉዳይ ተስፋይ ግዜ በሊዑ፣ ላህመት ሕሜቱ ተጀሊሑ፣ ተሓቲቱ ዘይተመለሰ ሕንቅል ሕንቅሊተይ ኮይኑ ደስኪሉ። ጉዳይ ተስፋይ እንክዝከር ኣበራ ወዲ ግራዝማች ፈጺሙ ኣይበኩርን እዩ። ዝበዝሑ ተንተንቲ ሕሜታን ወረን ጉዳይ ምህብታም ተስፋይ ሕላገቱ ምስ ወዲ ግራዝማች ብምትሕሓዝ እዮም ዝኸልስዎ። ወረ ሓቒኖም ሓቂ ከጽዕዩ ኣብ ዝፍትኑሉ ህሞት፣ ተስፋይ ብተኣምራታዊ ልግሲ ወዲ ግራዝማች ምህብታሙ እዮም ዝድምድሙ። ወዲ ግራዝማች ክንድኡ ዝዓቐኖ ውህበት ንተስፋይ ምምጣው ግን ምስጢሩ ዘይትነገር እዩ ዝኾኖም። ርክብ ተስፋይን ኣበራ ወዲ ግራዝማችን ወቕቲ ንእስነት ዝደረኾ ናይ ሆይ ሆይታ እዋን እዩ መሰረቱ። ተስፋይ ኣብ ንእስነቱ ዝልለየሉ ዝነበረ ባህሪ፣ ምልኩዓት ዝበሃላ ኣዋልድ ብቓላቱ የእሚኑ ምዛርን ኣብ ስግሬቶን ዲስኮን ሽምዓታት ብምጭጫሕ ርእሲ ጉጅለታት ኮይኑ መጋርያ ኬፋትን ባእስን ምህንዳስን እዩ ነይሩ። በቲ ንዕግበት ኢሉ ዝፈጥሮ ዝነበረ ዳንኬራታት ልሉይን በዓል ዝናን ክኸውን ዝኽልክሎ ኣይነበሮን። ስሙ ከም ናይቲ እዋን ኣዝማሪኖታት ኢና በሃልቲ ኣስሚዩ ኣብ መዝገብ ሓራይፍ ተሰኒዱ። ንንእስነት ዝወለደሉ ወልፍታት ከርዊ ምንጪ እቶቱ ደቂ ኣንስትዮን ደቂ ርኹባትን ክገብሮም ግድን እዩ ነይሩ። ሓላይ ስድሩ ኣጥዕዩ ስለ ዝፈልጥ፣ እንግድዓ ቤቱ ንርውየት ክጸውር ፍጹም ዓቕሊ ስለ ዘይነበሮ፣ ንዘዕበየቶ ስድራ ብርሑስ እዩ ዝባን ሂብዋ። ማርሻቤዲ ኣስመራ ካብ ኮነ መውዓልየይ፣ ባኒ ናይ ኣስመራ ካብ ኮነ ድራረይ፣ እንታይ እሞ ክገብር ኣደዋይ መዓረይ፣ ባራንዳ እዩ ኮይኑ መጸውዒ ስመይ። እናዘየሙ ቤቶም ራሕሪሖም ንማርሻቤዲ ኣስመራ ዝመረጹ ግዳም ሓደራት ናይቲ እዋን፣ እቲ ባራንዳታት ዝበሃል መጸውዒ ቅጽል ዝነበሮም ቆልዑን ኮተቴታትን እዮም ተጸንቢሮሞ። ገና ተመሃራይ መባእታ እንከሎ ንድኽነት ስድርኡ ተጸይኑ። ካብ ጻሕሊ ቤቱ ሱኪ ማለት ተረፍ መረፍ ቤት መግብታት ኣስመራ መሪጹ ንግዳም ወጺኡ። ዕድመ እናወሰኸ ኣብ ምኻዱ ሹቓዊ ባህሪ ምሉእ ብምሉእ ተላቢስዎ፣ ፊኖ ወዲ ሹቕ ተሰምዩ፣ ካብቶም ናይቲ እዋን ንከተማ ኣስመራ ከም ጻዕዳ ኢዶም ዝፈልጥዋ፣ ካብ ሹቕ ንላዕሊ ንባዕሎም ሹቕ ዝኾኑ መንእሰያት ሰማንያታት፣ ተስፋይ ልዕሊ ቀለም ቀመሳት ሓፈሻዊ ፍልጠት ክህልዎ ግዳም ግዳም ምኻዱ ቀሲብዎ እዩ። ብፍላይ እኮ ኣብ ናይ ተዛሪብካ ምእማን ጥበብ ሹቓዊ ቋንቋ ዝዓብለሎ ኣዘራርብኡን ውህደት ቃልን ኣካላዊ ቋንቋን ምልፋኑን ንዓይንን እዝንን ክማርኽ ፈጺሙ ኣይኣገሞን። ንደቂ ርኹባት ድሌታቶም ጎርጊሩ ጀባእ ይብሎም። ስቱር ቦታ መስተ ንዝደለዩ ከንቲባ ከተማ ኮይኑ ግሩም መጨፈሪ ስግሬቶ የርእዮም። ብህርፋን ጓል ኣንስተይቲ ዕበድቢዶም ንዝመጽእዎ ገንዘብ እምበር ድፍረትን ናይ ምዝራብ ክእለትን ንዘይብሎም ድማ ስሕለት ቃላቱ ወርዊሩ መጋረጃ ሰሃርኦም ብምትርባዕ ባይታ ርዌት ስምዒት ይኸፍተሎም። ውዕለቱ ድማ ብምግባዝን ገንዘብን ይግዘሞ። ኣብ ከምዚ ዝበለ ውዕውዕ ስም ኣልቦ ሽቕለት እንከሎ እምበኣር እዩ ምልፋን ተመሳሳሊ ባህሪ ብዝፈጠሮ ኣጋጣሚ ኣብ ሓደ መስመር ምስ ኣበራ ወዲ ግራዝማች ዝተዓራረኹ።